ስዉር ህያብ። ደራሲ ጆሜትራ ደጀን ተኽለ። ስዉር ህያብ። ኣብ ዝሓለፈ ራብዓይ ክፋል ተኸታታሊት ዛንታና፣ ክልቲኤን መሓዙት ሲልቫናን ራህዋን ኣብ ከረን ሆቴል ከም ዝተረኸባን ብዛዕባ ሜሮን ከም ዝተዘራረባ፣ ናሆም ንሲልቫና ኣርግጽለይ ስለ ዝበላ፣ ነዚኣ ጉዳይ ተጠቒማ ንሲልቫና ናይ ሜሮን ዓጺኺ ናብ ናሆም ስገሪ ከም ዝበለታ፣ ታደሰን ሜሮንን ድማ ብዛዕባ ሲልቫና ዝገበረቶ ጉዳይ ከም ዝተዘራረቡን፣ ታደሰ ድማ ንሜሮን፣ እዛ ጉዳይ እዚኣ መዝሚዝካ ኣብ ልዕሌኻ ፍቕሪ ድዩ ዘለዋ ወላስ ፍቕሪ ገንዘብ መዝምዝ ኢሉ ከም ዝተዛረቦ፣ ሲራክ ድማ ንተስፋይ ብዛዕባ ኣብ ስራሕ ዝተገብረ ለውጥታት ከም ዘጉባዕበዓሉ፣ ኣብ መወዳእታ ድማ ራህዋን ናሆምን ኣብ ላይን ሆቴል ተራኺቦም ብዛዕባ ሲልቫና ከም ዝተዘራረቡን ቅጫ ናብ ምብሳላ እያ ከም ዝበለቶ ራህዋን ናሆም ድማ ከም ዝተሓጎሰን ኢና ተኸታቲልና ነይርና። ሓሙሻይ ክፋል ዛንታና ትስዕብ። ካብ ሓቂ ትህደም። ንሓደ ነገር ብዛዕባኦም ዕላል ስለ ዘቋረጽካ እቲ ጉዳይ ካባኻ ዝርሓቕ ከይመስለካ። እኳ ደኣ ሎሚ ተጸሚምካ ፊት ንፊት ንሽግርካ ገጢምካ ንሓዋሩ ዘቕስን መፍትሒ ክትረኽበሉ እዩ እቲ ዝሓሸ። ታደሰ ምኽሩ ለገሰ። ሜሮን ብወገኑ፣ ሕጂ እንታይ ግበር ኢኻ ትብለኒ ዘለኻ? ብዛዕባ እዚ ርእስቲ ምዕላል ቅጭ ከም ዘምጽኣሉ ንምግላጽ ኢዱ ጸጋ ኣበለ። ብዛዕባ ኩነታት ጥዕና ወላዲኻ ትፈልጥ ዶ? እወ ትፈልጥ። ምሽ ክንደይ ግዜ ክትበጽሓኒ ርኢኻ? እንታይ ኸ ዘይኮነ ሕቶ ትሓትት? ስለምንታይ ኩነታት ወላዲኻ እናፈለጠት ክትሕግዘካ ዘይፈተንካ? ሓሲብካሉ ዲኻ? ዋእ ታደሰ፣ እንታይ ኢኻ ንስኻ? ኣነ ክጸልኣ ጥራይ ትጽዕር ዘለኻ? ኣነ ነቲ ዘይፈለጥካዮ ባህርያታ ከፍልጠካ እየ ዝጽዕር ዘለኹ። ዋእ፣ ኣፍቃሪተይ እኮ እያ፣ ጽቡቕ ገይረ እየ ዝፈልጣ። ብለቀ ክትፈልጣ ትኽእል ኢኻ። እዚ ብዛዕባኣ ፈሊጥካዮ ዘለኻ ግን ብየናይ ሸነኹ እዩ? ታደሰ፣ እንታይ ኢኻ ነዚ ዘረባ ፍልስፍና ተውጻሉ ዘለኻ? ሓቂ እየ ከፍልጠካ ደልየ ሜሮን። ሓቂ ምርር ስለ ትብል ኢኻ ኸኣ ንስኻ ዘረባይ ንቐባሉ ኣጸጊምካ ዘሎ እምበር፣ ባህርያት ሲልቫና ጠፊኡካ ከም ዘይኮነ ኣጸቢቐ እፈልጥ እየ። እንታይ እዩ እቲ ሓቂ ትብሎ? ካብ ኮለል ትብል እሞ ዘይትነግረኒ? ሕራይ፣ ሲልቫና ኣብ ግዜ ጸገምካ ብዛዕባ ስራሕ እንዳ ፎርኖ ኣመኽንያ ካባኻ ክትሃድም ምድላያ። እንታይ እሞ ምድላያ? እንታይ ክትብል ደሊኻ? እዚ ባህርያት እዚ ካብ ኣርኣየትካ ኣባኻ ዘለዋ ኣረኣእያ ክትግምግሞ ይደሊ ኣለኹ። ታደሰ፣ ዜርካ ዜርካ እዚ ዘረባ ከም ትዛረብ ደኣ ፍሉጥ ነገር እንድዩ። ሜሮን፣ ካብ ንዘረባይ ንተግባራት ሲልቫና እንተተስተውዕለሉ ምተዓወትካ ነይርካ። ዋ፣ ሎምስ ዘረባኻ ካብ ዕረ ዝመሩ ኮይኖም። እምበር ዶ እቲ ዝፈልጦ ዓርከይ ኢኻ? ዋ፣ ጋጌካ እኮ። ሜሮን፣ ሓቂ መራር እያ ብተፈጥሮኣ። በቃ፣ ሕጂ ተባጭወለይ ኢኻ ዘለኻ ማለት ድዩ? ብምባል ኣብ ቅድሚኡ ዝነበረ ብኬሪ ቢራ ዓይኑ ዓሚቱ ግስም ኣበሎ ሜሮን። ክሳብ ክንድኡ ትሕረቕ። ኣነ ብዛዕባ ጉዳይካ ዝዘራረብ ዘለኹ ኣባኻ ዓቢ ክብሪ ስለ ዘለኒ እምበር ናይ ወረ ባህሪ ስለ ዘለኒ ኣይኮነን። ኣካይዳኻ ኸኣ ሙሉእ ብሙሉእ ጌጋ ምዃኑ ይዕዘቦ ኣለኹ። ስለዚ ዕርክነታዊ ሓላፍነተይ ከኣ ይግድደኒ እዩ። ታደሰ ከተሃዳድኦ ፈተነ። ሕጂ ዝበልካ ምስ በልካ እንዶ ዕርክነት ዶ ገለ እንዶ ኣይትበል። እዋእ፣ ሰኺርካ ዲኻ? ዘረባኻ የስክር ጥራይ ዘይኮነ የጸልል እውን እዩ ክትፈልጥ። ታደሰ፣ ንዓንዶ ቁም ነገር ተዛረብ ሜሮን። ናብ ምቁንጻም ዲኻ እሞ ኣቲኻ ታደሰ? እናፈለጥካ ኢኻ ትጋገ ዘለኻ። ዋ፣ ከመይ ማለትካ እዩ? ኣነ ጥራይ እየ ዘፍቅራ ንሲልቫና። ንሳ ኣይተፍቅረንን እያ ንምባል ተሸጊርካ። ከም ዘይፍቅረትካ እናፈለጥካ? እዋ፣ ከመይ ጌርካ ኢኻ ከምኡ ትብል ዘለኻ? እንተ ዘይተፍቅረኒ ደኣ ከመይ ጌራ ምሳይ ነይራ? ክትፈልጥ ከኣ ምሳኻ ዘይኮነት ምስ ገንዘብካ እያ ጸኒሓ። እዋ፣ ኣነ ኸኣ እዚ ዘረባኻ እዚ ስለ ዝጸልእ እየ ብዛዕባኣ ምሳኻ ከዕልል ዘይደሊ ዘለኹ። ሜሮን፣ ንተግባራታ ክትዛረበሉን ክትግምግሞን ብዘይምኽኣልካ እንድዩ ደኣ ንኸይትውስን ሓኒቑ ሒዝካ ዘሎ። ሕጂ ዘረባ ገዲፍካ ኣብ ሕቑፈይ ትምለሰሉ ሓሳብ ሕሰብ። ዓርከይ እንተኾንካ ከም ዝግበር። ሜሮን፣ ንሱ ጸገም ዘለዎ ኣይኮነን። ከምዚ ክትብል እንከለኻ እዩ ዘጸብቐልካ። እስከ ሃበኒ። ታደሰ ሓጎሱ ንምግላጽ ኢድ ሜሮን ጨበጠ። ክልቲኦም ኣዕሩኽ ካብ ህፃንነቶም ንልዕሊ 30 ዓመት ዕርክነት ዝነበሮም እዮም። ዕርክነቶም ካብኦም ሓሊፉ ናብ ስድራ ቤቶም እውን ዝኣተወ እዩ። ናሆም ሞባይል ብምልዓል፣ "ዓርኩ፣ ጉዳይ ደኣ ሰሊጣ እንድያ። ሕጂ ደኣ እንታይ ክትብል ኢኻ?" ሰናይ፣ "እንታይ ደኣ ቅድሚ ከመይ ኣምሲኻ ናብ ዘረባ ኣቲኻ?" "ሲልቫና ኣንፈታ ናበይ ገጻ ኣቕኒዓቶ ኣላ ክትሕጎስ ኢለ እየ ዝድውለልካ ዘለኹ።" "ዋ! እዛ ጓል እዚኣ ከይትርስዓ መቸም ኣቢኻ እንዲኻ። ሕጂ ኸ እንታይ ሓድሽ ነገር ስለ ዝረኸብካ ኢኻ ዘኪርካያ? እዛ ጂም ምኻድ ግደፋ ኢለካ ኣቢኻ እንዲኻ? ንሳ ኸ ንዓኻ ምእንቲ ከይትረክብ ዘይትገድፎ በጃኻ?" "ዋ፣ ኣታ ሰናይ፣ ካብ ልበይ ከም ዘፍቅራ እናፈለጥካ እንታይ ኮንካ ኢኻ ውሽጠይ ትጎድኣኒ? እንቋዕ ሓጎሰካ ኢልካ ኣብ ጽምብል ሓጎሰይ ዘይትቋደስ?" "ሕራይ ናሆም፣ ከም ነብሰይ ዝርእየካ ብጻየ ስለ ዝኾንካ ብጥበራ ይዛረበካኒ። ሲልቫና ንዓኻ ከም ዘይትኸውን ከኣ ካብ ፈለማ ኣትሒዘ ኣስተውዒለላ እየ። እዚ ክብል እንከለኹ ጽቡቕካ ዘይደሊ ስለ ዘይኮንኩስ ጽቡቕ ኣለኹ ኢልካ ትኸዶ ዘለኻ መንገዲ ጽባሕ ንግሆ ቃንዛ ዝወልድ ከይከውን ብምሕሳብ እየ። ነዛ ዘረባ እዚኣ ክደጋግም ጸሓይ ክዓርበካ እዩ ሰናይ። ልዕለይ ጽቡቕ ጌርካ ትቐርባ ክንስኻ፣ ውሽጣ ግን ጽቡቕ ጌርካ ኣይፈለጥካያን። ኣብ ጂም ምስ ተላለናያ ክልተ ሰሙን ዝኸውን ምሳያ ትመላለስ ነይራ። ብድሕሬና ንሜሮን ምስ ተላለየት ከኣ ንዓና ጠንጢና ናብኡ ለጊባ። እቲ ምኽንያት እታ ናቱ መኪና ካብ ናተይ እናትካን ስለ ትዝንጥ እያ። ስለምንታይ ነብስኻ ትቕሽሽ ኣለኻ? ፍቕርኻ ዝደሊ ሰብ ንዓኻ እዩ ዝጥምት እምበር ንትሕዝቶኻ ኣይኮነን። ንትሕዝቶኻ ዝጥምት እንተኾይኑ ግን" ዘረብኡ ኣንጠልጢሉ ገደፎም። "ሰናይ፣ ንድሕሪት እባ ይትመለስ?" "ኖ፣ ኖ፣ ናሆም፣ ከምዚ ዝበልካዮ ንድሕሪት ምምላስ ጽቡቕ እኳ እንተዘይኮነ፣ ድሕሪት መበገሲና ክሳብ ዝኾነ ግን መገምገሚ ክንጥቀመሉ ጽቡቕ ይመስለኒ። ምጽብጻብ ጽቡቕ እኳ ተዘይኮይነ፣ ስለምንታይ ትማሊ ርሒቓ ሎሚ ትቐርበካ ኣላ ምምርማሩ ግን ኣይትጽላእዮ። ምኽንያቱ ጽባሕ ካብ ጣዕሳን ምስ ቁርቋርን ስለ ዘድሕን።" "ሰናይ፣ ፈትየ እንተበልኩኸ?" "ጽቡቕ፣ እንቋዕ ፈተወት። ዘፍትዋ ምኽንያት ምፍላጥካ ኣገዳሲ እዩ ብለካ ኣለኹ።" "ኦ፣ ኦ፣ ኦ፣ ዓርከይ፣ ኣይጠዓኻን ኣለኻ። ስማዕ ናሆም፣ ብሰንኪ እዛ ጓል ዝተቐንዘኻዮ ኣይወሓደን። ንዓኣ ከም ዘይትኾና እውን ኣፋ መሊኣ ነጊራትካ። ኣነ ንዓኣ ካብ ልብኻ ሓኽ ኣቢልካ ኣውፂእካ ንዓኻ ትመስል ለባም ሰብ እንተትመርጽ ባህ ምበለኒ። ንዘየፍቀረካ ኸ ብኸመይ መለክዒ ኢኻ ክተፍቅሮ? ፍቕሪ እኮ ምትሕልላይን ምክብባርን እዩ። ስለዚ ኣነ ጥራይ ከኽብራ እየ፣ ንሳ ወላ ኣይተኽብረኒ ኢኻ ትብል ዘለኻ እንተተረዲኡካ። ዋ፣ ኣታ ሰናይ፣ ኣነስ ቅንኢ ደኣ የዛረበካ ኸይህሉ? ዋ፣ ኣጠራጢርካኒ እኮ። ኖ፣ ኖ፣ ዘጠራጥር ይብልካን። ኣነ ደኣ እሞ ንዓይ ትመስልን ትኸውንን ከም ዘላትን እናፈለጥካ። ብዝኾነ ኣበይ ኣለኻ? ራህዋ፣ ሕጂ ናይ ሰብኡት ስራሕ ሰሪሕኪ። ዓሻ ይመስለክን ውሕጅ ይወስደክን ትብል ነይራ ዓባየ። ዋ፣ ሜሮን ከዓ ሓዊ ሓዊ ዝጨንው ደለይቲ ከም ዘለዉ ክፈልጥ ኣለዎ። ሓንሳብ ሕራይ ስለ ዝበልክዮ ከም ኣዴታትና ርእሲ ኸኒን ክምስኡ ክትነብር ይሓስብ እንተሎ፣ ኦህ፣ ሕልሚ ደርሆ ሓሊሙ። መሓዛይ ዘይትብልዮን ጤል ዘይትበልዖን መቸም የለን። ሲልቫና ክርትም ኢላ ሰሓቐት። ዋ፣ ሓቂ እንዴ እሞ? እወ፣ እንድዕ በጃኺ። ዋ፣ ሕጂ እንድሕሪት ኣይትመለሲ መሓዛይ። ቆራጽ ውሳኔ ኢኺ ወሲንኪ ዘለኺ፣ ናሆም ከዓ ትፈልጥዮ ኢኺ ብሃብቱን ጽባቐኡን ኣብዛ ኣስመራ መወዳድርቲ ይብሉን። ማኪኖ ከዓ እሞ ጀት እያ። ዓይነይ ንቕድሚትን ንድሕሪትን ይብል ኣሎ። ዋ፣ ንድሕሪት እሞ ፈጺሙ ክብል የብሉን። ዋ፣ ሲልቫና፣ ተሓጺብካ ናብ ጭቃ ኣባይ ትግበርዮ? ዋ፣ ንዝሰዓረትኪ ህይወት ስዒርክያ እናበልናስ ካልእ ኣይትሕሰበ በጃኺ። ኣትራህዋ መሓዛይ፣ ምሳኻ ዝነበረ ሰብ ክፍለየካ ከቢድ እዩ። ዋ፣ ዘኽብድ የብሉን እባ። ዋ፣ ዕድልኪ ኣብ ክንዲ ዝጸበቐስ? ኣወዳት ኩሎም ሓደ እዮም። ራህዋ። ዋ፣ እዚ ንስኺ ትብልዮ እዩ። ሜሮን ምስ ሓርጥ ዝውዕል፣ ናሆም ምስ ወርቂ። ዋ፣ እንታይ ዘራኽባ ኣለዎም? ፍቕሪ ኣለኒ እንተኾይኑ ካልእ ሕቶ እዩ። እንተ ብረብሓ ግን መን ከም ዘርባሓኪ ምንጋር ዘለኪ ይመስለንን። ኣብዚ ዘለናዮ ንዓይ ይጥዓመኒ ዝነገሶ ዘመን ከዓ ፍቕሪ ድዩ ዘንብር ገንዘብ ካባይ ንላዕሊ ንስኺ ትፈልጥዮ ኣይመስለክን? እሞ ሕጂ እንታይ ክገብር ኢኺ ትመኽርኒ ዘለኺ ራህዋ? ዋ፣ ጽቡቕ እሞ ናተይ ምኽሪ ኸ ከም ትቕበልዮ ትምሕልለይ ዲኺ? ሕጂ ከምዝን ከምትን ኣይብለክን እየ። እንተኾነ ናብ ሓሳብኪ ምውዳቐይ ዘይተርፍ እዩ። ምኽንያቱ ሜሮን ካብ መጠን ንላዕሊ ክብረይ ኣብ ዘዋርድ ስራሕ ይውዕል ስለ ዘሎ። ዜርኪ ዜርኪ ናባይ መጺእኪ። ቁኑዕን ጌጋን እኮ ተሓዋዊሶምኒ። ኡፋ! እዚ እኮ ንፍዕቲ ኮንኩ እምበር ምስ በዓል ፎርኖ እናዘርክ ደኣ ምተጸለልኪ እኮ መሓዛይ። ውይ! ናይ ህይወት ነገር ስንቲ ራህዋ መሓዛይ። ትማል ጥዑም ኔርካስ ሎሚ ዕረ ትኸውን ዲኻ? ዋ፣ መቃብርቲ ተዘይጸቢቕካ ዳ እንታይ ደሊኺ? እሞ እንታይ ዘይገበርኩ ኢኺ ደሊኺ? ዋ፣ ትገብርዮ ዶ? ትገብርዮ ደኣ መሊኡ፣ ትገብርዮ ደኣ መሊኡ። ልዕሊ ኩሉ ግን ሓድሽ ህይወት ምጅማር ናይ ቀዳምነታት ቀዳምነት ጌርኪ ስርዕዮ። ተሓጒስኪ መታን ክትነብሪ። ደለይቲ ደኣ መሊኦም ራህዋ። ንሱ እየ ዝበልኩ ሕጂ ርኢኺ? ንሱ እየ ዝበልኩ። ኣብ ቀረባ ኸኣ ናሆም ኣለኪ። ሚስኮል ክትገብርሉን ክድውለልክን ሓደ ዝኸውን። ኢልኪ ራህዋ። ተስፋይ ካብ ስራሕ ውፅእ ኢሉ ምስ ገዛ ርእሱ ከዕልል መደበ። ኣእጋሩ ናብ ዝመርሖ ስቕ ኢሉ እናሰጎመ፣ "ስለምንታይ ዞም መሳርሕተይ ንጠባይ ሜሮን ምጽማም ስኢኖሞ? እቲ ዝኸፍአ ኸኣ ንዓይ ብዓይኒ ካልእ ጠሚቶምኒ። ኣነ ድየ ዝጋገ ዘለኹ ወላስ ንሶም?" ብምባል ንገዛ ርእሱ ሓተተ። ኣነ ኣብ ልዕሊ መሳርሕተይን ስርሐይን ዘሰክፍ ተግባር ስለ ዘይፈጸምኩ ዘሕፍረሉ ምኽንያት የብለይን። ስለዚ ኣነ እቲ ቁኑዕ ኢለ ዝኣመንክሉ ስራሕ ክሰርሕ ኣሎኒ እምበር ኣብ ናቶም ደረጃ ወሪደ ንስራሕን ንኽብረይን ዘዋርድ ክገብር የብለይን። ንሜሮን ትጋገለኻ ካብ ምባል እውን ክቁጠብ የብለይን። እዚ ከም ቤተይ ዝርእዮ ዝነበርኩ ስራሕ ቀጨውጨው ከብለኒ ጀሚሩ። ከምዚ ኢልካ ኸኣ ስራሕ ክቕጽል ኣይክእልን እዩ። ምኽንያቱ መሳርሕተይ ብኣሉታዊ ሸነኽ ጥራይ ስለ ዝጠመቱኒ ቁሩብ ሕርኽርኽ ክብለኒ ጀሚሩ ኣሎ። ሰብሲ ጠባዩ መትሓዚ የብሉን። እንተ ፈትዩካ ብጽቡቕ ይጥምተካ፣ እንተ ጸሊኡካ ኸኣ ብሕማቕ ይጥምተካ። ዝገርመኒ ኸኣ ስለምንታይ እዩ ዝጠማምታ ዝቕየር? ጽቡቕ ጌርካ ትፈልጦን ዝፈልጠካን ሰብ ኣብ ሓሳብ ምስኡ ስለ ዝተሰማማዕካ ጥራይ ከም ሓሳዊ ይቖጽረካ። እዚስ ኣይገርምን? ኣብ ሓሳብ ጥሒሉ እንከሎ ሃንደበት ብሓያል ድምፂ ጥሩምባ መኪና ተበራበረ። ራህዋ ካብ መሓዛኣ ክሸይን ብምባል ተፈለየት እሞ ቁጽርታት ሞባይል ጠዊቓ ናብ ናሆም ደወለት። "ዓብዪ ሰብ፣ ዓባይ ሰብ፣ እንታይ ክእዘዝ?" ናሆም መለሰ። "ትእዘዞም ይጽናሓልካ፣ ጥራይ መርዓዊ ክትከውን ድልው ኩን።" "እዋ፣ እንታይ ክትብሊ ዘለኺ? ቅጫይሲ ናይ ብሓቂ በሲላ?" ክኣምን ኣይከኣለን። "በሲላ እንተበልኳ ኸ? ብኽልቲኡ ተገላቢጣ ጽቡቕ ጌራ በሲላ ኸኣ እምበር።" ብርእሰ ተኣማንነት መለሰት ራህዋ። "ኣይኣምንን እየ ማዕረይ። እመን፣ እመን፣ እመን። ብመሓዛይ መዋእልካ ቀሲንካ ክትነብር ኢኻ። ንስኺ እኮ ገለ ዓይነት ፍጥረት ኢኺ ራህዋ። ሕጂ እንታይ ከም ዝገብረልኪ ጥራይ እየ ዝሓስብ ዘለኹ። እዚ ኩሉ ድኻም ደኣ ልዕሊ ሰበይ ዘስርዕ ነገር ክትገብረለይ ደልየ እምበር።" ኣብ ሓሳብ ጠሓለት። "ሄሎ፣ ኣለኹ ዶ?" "ኣለኹ፣ ኣለኹ። ድኻም እዩ ዝኸውን። ንሲልቫና ካብ ምእማንካ እምኒ ንኽበቁል ማይ ምስታይ ይሓይሽ።" ብምባል ክሳብ ክንደይ ንስሊኡ ክትብል ትደክም ከም ዘላ ከተብርህ ሃቀነት። "ብዛዕባ ንቕጽና ይርዳእኒ እዩ። እንታይ እሞ ይገበር? ኣፍቂርያ እንዶ ኮይነ ትራህዋ? ንሱስ ሓቅኻ።" ዘረባኣ ተቐባልነት ምርካቡ ኣሓጎሳ። "መቸም ከምዚ ኸማኺ ለባምን ትርዳእን ኣብ ዝኸድካ ኸድካ ኣይትርከብን እያ። ከማኺ እምንቲ መሓዛ ምህላወይ ኩርዐ።" "ዋ፣ ኣታ እንታይ ገይረልካ ወሪዱኒ? ንስኻ እምበር ጸግዒ ኮይንካኒ።" ናይ ቀላ ዓለም ዘረባ ተዛረበት። "ንስኺ ክትገብርዮ ማንም ሰብ ዝገብሮ ኣይኮነን። እቶም ምሳና ዝበልዑ ዝሰትዩ ኣዕሩኽትና ኸማን ከምዚ ይገበሩልና ንራህዋ። በል ደሓን፣ ካብ በልካ ደኣ የቐኒየለይ። ቴንክ ዩ፣ ቴንክ ዩ።" ክትብልን ሲልቫና ኣብ ቅድሚኣ ክትግተርን ሓደ ኾነ። ራዊተይ መዓዛይ ደኣ እንታይ ኮንኪ ሰንቢድኪ? በሊ ንኺድ ማማ ደንጊኺ ኢላ ደዊላትለይ ጸኒሓ። በለታ ሲልቫና ሞባይላ ብቕጽበት ካብ እዝና እልይ ኣቢላ። ደሓን መሓዛይ ንኺድ በሊ። በለት ራህዋ ከተመኽን እኳ እንተፈተነት ገጻ ግን ንእለት ኣብ ውሽጣ ብዝተኣጉደ ፍርሂ ረሃጽ መለአ። ዝኸበርኩም ተኸታተልቲ መደባትና መበል ሓሙሻይ ክፋል ኣብዚ ክንዛዝም ኢና። ምርኻብና ኣብ መበል ሻድሻይ ክፋል እዩ ክኸውን። ስለ ምክትታልኩም ደጊምና ነመስግን። ላይክ ምግባር ኣይትረስዑ። ወደሓንኩም።